ጸጋን ሰላምን ካብ እግዚኣብሔር ኣቦናን ካብ ጎይታናን መድሓኒናን ኢየሱስ ክርስቶስን ነቶም ኣብ ርሑቕን ቀረባን ኮንኩም ነዚ ብዋንጋድ ዋንሳን ቻነል ዝመሓላለፍ መደብ ትከታተሉ ንዘለኹም ዘበልኩም ኩልኹም ይኹን። ብሩኻተይ፣ ከመይ ቀኒኹም? ደሓን ዶ ቀኒኹም? ኣነ ብምሕረት ኣምላኽ ሰላምን ሰናይን ኣለኹልኩም። ካብዚ ኣነ ዘለኽዎ ንላዕሊ ሰላምን ሰናይን ክትህልዉ ድማ ብጎይታ እሙንቶ እዩ። ሎሚ ብሩኻት ኣሕዋተይ፣ እቲ ሒዝናዮ ዝቐነና ንኮሮና ቫይረስ ኣመልኪተ ዘዳለኽዎ መንፈሳዊ መደባት ቁሩብ ከውጽኣኩም እየ። ሕጂ እውን ምስናይ ይቕሬታ ማለት እዩ። ኣብዚ ዝሓለፈ ሰሙን፣ ሎሚ ምኽንያት ኮይኑ ዘሎ፣ ኣብዚ ዝሓለፈ ሰሙን ሙሳ ዓብደላ ዝበሃል ካብ ካናዳ ዘመሓላለፎ ወይ ዘመሓላለፎ ዘረባ፣ ምናልባሽ ከም ዘረባ እንታይ ምላሽ ክትህበሉ ኢኻ፣ እንታይ ክትዛረበሉ ኢኻ ዝብለኒ እውን ኣይሳንን ይኸውን እዩ። ግን ደሓን፣ ነታ ኣመሓላሊፍዋ ዘሎ ክትሰምዕዋ ዕድል ክበኩም እዩ። ብድሕሪኡ ነዚ ነገር እዚ ኣመልኪተ ኣብ ሃይማኖታውን መንፈሳውን ነገራት ዝነጥፋ ኣብ ዘለዋ ቻነላት ድማ እዩ እቲ ከመሓላልፎ ዘለኹ ቀዳማይ መልእኽተይ። ብውዕዩ መልእኽቲ ክሕልፍ ስለ ዘለኹ እየ ነታ ብዛዕባ ኮሮና ሒዝናዮ ዘለና ኣቋሪፀያ ዘለኹ። ትሕዝቶ ናይቲ ዝመሓላለፍ መልእኽቲ ምሳይ ኮንኩም ተኸታተልዎ። ድሕሪ ዝሓፀር መሰጋገሪ ሙዚቃ ክምለሰኩም እየ። ሕራይ ብሩኻት፣ ምሳይ ኮንኩም ክትሰምዑ ተዳሊኹም ክትኮኑ ተስፋ ይገብር። እቲ ኣነ ክብሎ ዝደለኹ ቅድሚ ምባለይ፣ ነዚ ንኽትሰምዕዎ ነእዛንኩም ዘይበቅዕ ቃላት ካብኡ ተበጊሰ ገለ ክብል ስለ ዘለኹ ግና ክንሰምዖ ብግዲ ከድልየና እዩ እሞ፣ ፍቕራዊ ግዴታይ ብምሕረት ኣምላኽ ተቐቢልኩም ነዛ ናይ 3 ደቂቕን ገለ እንትኸውን ሙሳ ዓብደላ ዘመሓላለፋ እስከ ብሓባር ንከታተላ። እንታይ ይብል ኣለኹ? ኣነ እዚ ብጌጋ ይኹን ብሓቂ ከይደ ንህዝባዊ ግንባር፣ ግን ኣብኡ ምስ ከድኩ ደቂ ኣንስትዮ ረኺበ። ኣነ ኸኣ መንእሰይ ነይረ ሽዑ፣ ሕጂ እውን ደሓን እየ፣ ደቂ ኣንስትዮ እፈቱ ማለት እዩ። በቃ ብናጻ ደቂ ኣንስትዮ ረኺበ ኣብኡ። ትርሓስ ትመጽእ ትወጽእ፣ ገነት ትኣቱ ትወጽእ፣ ገሃነም ትወጽእ ትመጽእ፣ የሱስ ትወጽእ፣ أدي له بس على راسه نهار كله شغال. هب هب هب، ሓንቲ ትጠንስ፣ ሓንቲ ትወልድ፣ ሓንቲ ትወህድ፣ ሓንቲ ትመውት፣ يلا أدي له اركب. هو ድሓር ከማን ኣብኡ ኣልሚዶምና ስዋ፣ ስዋ ኸኣ እንተሰቲኻ ግደፎ፣ ኣፈወርቂ ذاته تنفخه، استغفر الله العظيم والله። ተገምጢልካ ናብ ትርሓስ፣ ተገምጢልካ ናብ ወይኒ፣ ወይ ዋይ ከኣ ትመጽእ ሾ፣ يلا أدي له፣ እቲ ቆልዓ ይውለድ፣ ናብ ዲላንተ ይለኣኽ። ሽምካ መን እዩ? ህዝባዊ ግንባር። ኣቦኻ መን እዩ? ህዝባዊ ግንባር። ዲንካ እንታይ እዩ? ሃይማኖትካ? ህዝባዊ ግንባር። ግን ኣቦ ኣነ እየ። ስለዚ 20,000፣ 30,000 ሰራዊት ክገብሩ ዝኽእሉ ህዝባዊ ግንባር ብኸምኡ እዮም። ትግርኛ፣ والله ትግርኛ ኣነ ንብዕልግና ጥራሕ ደስ ትብለኒ። ፈቲኻ ጸሊእኻ፣ أقسم لك بالله። ብሓጺሩ ክበካ ንብዕልግና ክገብረላ ደስ ትብለኒ ትግርኛ። ከምኡ እንድሕር لا حول ولا قوة إلا بالله። ዘይፈልጣ ነይረ እምበር ትግርኛ ከም ቋንቋ ذاته ኣይቆጽራን እየ። والله العظيم፣ مش ቋንቋ፣ ከም ላህጃ ኣይቆጽራን። ላህጃ ማለት ላህጃ እንታይ? ትግሬ سياسة ኣምጺእልና፣ ሳሆት سياسة ኣምጺእልና፣ ሳሆርታ سياسة ኣምጺእልና፣ ዓፈር سياسة ኣምጺእልና፣ ደንከለ سياسة لا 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 لا፣ ኣይድልየናን ኢና። ንሕና እስላም ኢና። بس። ንስኻ ንስኻ ክርስትያን ኢኻ። ናይ ኤርትራ ትግርኛ ኢኻ፣ ናይ ትግራይ ኢኻ። ገዛኢ ኢኻ፣ ተገዛኢ ኢኻ፣ ድምሱስ ኢኻ። ብሓቂ والله العظيم ታሪኽ የብልኩምን። والله وأقسم لكم بالله ታሪኽ የብልኩምን። ታሪኽ ናትኩም ጥፉእ ታሪኽ እንፎ። ኣብ ህዝባዊ ግንባር ዘይኮነ ደቂ ኣንስትዮ ተራኺባ ተራኸባ ስኢልክን ወላዳ ዝበሃል ዝነበረ ኣልፊ ድቓላ ኣብ ጀልሃንተ ዝዓቢ ዝነበረ እዩ። ኣብኡ ዘይኮነ ንሕና قلة أدب ዝለመድና ዝረኸብካያ ንፍሓያ ዝበሃል ዝነበረ። እንታይ ኢኹም ንስኹም? እንታይ ዓይነት ታሪኽ ኣለኩም ንስኹም? እተን እብኒ እንኳ ጽሩያት ዝነበራ ሰብ ማዳ ይገብረለን ሻያ ስጋ ነጠብሰለን ዝነበርና ብሰንኪ ናትኩም መመሰጉ ጨነውቲ ጽሬት ዘይትፈልጡ እብኒ ጋሽ በርካ፣ እብኒ ሳሕል፣ እብኒ ሰምሃር ተባላሽዩ። እንታይ ኣለኩም? لا ጽሬት፣ لا ታሪኽ፣ لا ህይወት። ምንታይ ኢኹም ትፍክሩ? ግን ኣናብስ ኢኹም። ኣናብስ ወኻሩ ኢኹም። ለኣኑ እዚ ህዝቢ ኤርትራ ሙስሊም ብብሄራት ፈላልዩኹም ጽቡቅ ጌርኩም ኣጥቂዕኹምና ንዓና። ወለዮም ኣልዓበስ ንሕና እዚ ብሄራት ዝበሃል ካብ ሓንጎልና እንተዘየውፂእና ክነግረኩም ክንዕወት ኢና ግን እንሻላ ብእዝንላህ። ለኣኑ እዚ ብሄራት ዝበሃል ንዓና ኣይድልየናን እዩ። ኣሕመድ ያስር ናተይ ስው እዩ፣ ኣሕመድ ናስር ናተይ ስው እዩ፣ ዓብደላ እድሪስ ናተይ ስው እዩ፣ ማሕሙድ ሓሰብ ናተይ ስው እዩ፣ ኣሕመድ ሂላል ናተይ ስው እዩ። ኣሕመድ እዩ ዝበሃል። ተስፋ ግርማይ ግን ናተይ ኣይኮነን። እዛ ኣብ ዓይንኻ እትወ። ሹፍ ተደኺለ ሂና ፊክ የብኒ ጸሞቒት። ናተይ ኣይኮነን። ኣነ ነቀብሪ ናይ ኣሕመድ ሂላል መጀመርተ ንሱ እዩ ላዕሊ ክወፅእ ዝግብኦ። ውጩ ናት ከዓ ምስ ህዝባዊ ግንባር እዩ ወፂኡ እምበር ቅድሚኡ ታሪክ ኣይነበሮን። ሎቕማ። ሕራይ ብሩኻት፣ ከምታ ቀዲመ ዝበልክዎ ምስና ይቕሬታ፣ ነዚ ንኽትሰምዕዎ ንእዛንኩም ዘይበቅዕ ዘረባ ክትሰምዑ ስለ ዝጋበዝኩኹም ይቕሬታ ሓትት ኣለኹ። ማለት ክትሰምዕዎ ናይ ግድን ስለ ዘለኩም እዩ። እቲ ክብሎ ዘለኹ ካብኡ ተበጊሰ ስለ ዝብል። ነተን ኣብ ሃይማኖታውን ኣብ መንፈሳውን ንጥፈታት ዝነጥፋ ዘለዋ ቻነላት እዩ እቲ ቀዳማይ መልእኽተይ። ኣርእስቲ ናይ እዚኣ መልእኽቲ እዚኣ ዘመንና ዝጠልቦ ኣድህቦ ይራኸበና እያ እትብል። መቸም ብዘይ ኣድህቦ እትገብሮ ኩሉ መጥመሪ ዘይብሉ ማዕዶ እዩ ዝኸውን። ብዘይ ኣድህቦ ትዕወቶ ዓወት ክሳራ ጥራይ ስለ ዝኸውን እምበር ዓወት ስለ ዘይከውን ኣእምሮን ግዜን ኣህሊኽካ ጥራይ ኢኻ ትተርፍ። ነድህብ እንዲና ክንብል ንኽእል ንኸውን። ምድሃብ ግን ብልክዕ ሚዛኑ ተለኪዑ ምድሃብ ኮይኑ ክርከብ ክኽእል ኣለዎ። የድህብ ኣለኹ ክትብል እትኽእል ነዝን ነትን ብማዕረ ኣጣሚርካ ሒዝካ ክትከይድ ምስ እትኽእል እዩ። ሚዛኑ ዝሓለወ መልእኽቲ፣ ሚዛኑ ዝሓለወ ትምህርቲ ኩሉ ግዜ ካብ ልኩዕ ኣድህቦ እዩ ዝብገስ። ኣድህቦ ምስ ዝህሉ ዘመንና እንታይ ይመስል ኣሎ ከም ዝግባእ ምጽናዕ ይመጽእ። ዘመንና እንታይ ከም ዝመስል ከም ዝግባእ ምስ ተጸንዐ ድማ እቲ ኣብ ዘመንና ክመሓላለፍ ዘለዎ እንታይ ከም ዝኾነ ንምፍላጥ ድማ ይከኣል። ግዚኡን እዋኑን ዝሓለወ መልእኽቲ ምምሕልላፍ ስለ ዝኸውን፣ ካብ ኣድህቦ ዝብገስ ምስ ዝኸውን፣ ስለዚ ንሰማዒ ኩሉ እዋን ዝሃንጾ፣ ንኽሰምዓካ ኩሉ እዋን ሃረር ዘብሎ እዩ ዝኸውን። ብዙሕ ግዜ ኣብዚ ማሕበራዊ መራኸቢታት ግዜ ሂበ ክጥምት እንከለኹ፣ ኩለን እተን ሃይማኖታውያን ቻነላት ወንጌል ኣብ ምስባኽ ከድህባ እየ ዝርእየን። ግናኸ እቲ ወንጌል ምስባኽ ጽቡቕ እኳ ክነሱ፣ ንወንጌል ዘድልዮ ባይታ ድማ ወሳኒ እዩ። ዝናብ መዓስ ይዘንብ፣ ሰብ መዓስ ይዘርእ ፍሉጥ ዶ ኣይኮነን? እዚ ነቲ መንፈሳዊ ነገር ጽላሎቱ ዶ ኣይኮነን? እቲ ኣብ ዓመት ኣርባዕተ ወቕቲ ክህሉ ዝገበረ ኣምላኽ፣ ከምኡ ኣብ ወዲ ሰብ ድማ ዝተፈላለየ ነገራት ኣሎ። ናቱ መርኣያ እዩ። ክረምቲ ኣሎ፣ ሰብ ዝዘርኣሉ። እዚ ብመንፈሳዊ ክራማት ይምሰል። ናይ ኣዝመራ ግዜ ኣሎ፣ ናይ ኣኸዛ እዋን፣ ንምድሪ ንማሕረስ ንኽዝርኣ ዘዳልዋ ዘለምልማ ዝናብ። እዚ ተኸቲልካ ኢኻ፣ እዚ ዝናብ እዚ ተኸቲልካ ኢኻ እትዘርእ። እቲ ዝናብ ምስ ሓለፈልካ ኢኻ ትዘርእ እሞ ምስ ዘራእኻ ኸዓ ዝበቁል። ነቲ ዝበቆለ እውን ክትሕልዎ የድልየካ። ካብ ባልዕ ክትሕልዎ የድልየካ። ካብቲ ናይ ግድን ዝበቁል ጸሃያይ ድማ ክትሕልዎ የድልየካ። ካብ ኣዕዋፍ ክትሕልዎ የድልየካ። እምበኣርሲ እቲ ክብሎ ዝደለኹ ኣብዚ እዩ ዘሎ። ኩሉ ኣብ ሜድያ መጺኡ ብምህላዉ ዳርጋ ዝበዝሐ ህዝብና ክበሃል ከኣል ዝበዝሐ ኣብ ስደት ስለ ዘሎ ኣብ ሜድያ መጺኡ ስለ ዘሎ ወንጌል ኣብ ሜድያ ኢና መጺና ንሰብኽ ዘሎና። ግን ኣብ ሜድያ ወንጌል ጥራይ ኣይኮነን ዝስበኽ ዘሎ። ከምዚ ናይ ሙሳ ዓብደላ ዝበለ ዘረባታት ድማ ኣብ ሜድያ ይዝረብ እዩ። ስለዚ ነቲ ኣብ ሜድያ መጺና ዝዘራእናዮ ወንጌል ከም ናይ ሙሳ ዓብደላ ዝበለ ባልዕ ዝኾነ ዘረባታት መጺኡ ነቲ ዝዘራእናዮ ይበልዖ ከይህሉ ንከም ናቱ ዝበለ ዝግባእ ምላሽ ኣብ ምሃብ ማዕረ ክንደይ ኢና ንነጥፍ? ይቕሬታ ግበሩለይ፣ ኣነ ኣይረኸብኩን ኣለኹ። እንተሎ ድማ ጽቡቕ ዝግብኦ ገበረ ብል። ንምዃኑ ነዚ ኣብ ማሕበራዊ ነገራት ዝነጥፉ፣ ኣብ ማሕበራውን ፖለቲካውን ነገራት ንጥፈታት ዝፍጽማ ቻነላት ማዕረ ክንደይ ኢኹም ኣቱም መንፈሳውያን ቻነላት እትከታተልወን? ማዕረ ክንደይ ኢኹም እትሰምዕወን? ነቲ ትሰብኩሉ ዘለኹም ህዝብን ነቲ ብሕጂ ክትሰብኩሉ ዘለኩም ህዝብን ኢልኩም ክትሰምዕዎ ግና ይግብኣኩም እዩ። ቀደም ኣብ መጀመርያ ጉዕዞይ ዝነበርክዎ እዩ። ኣብቲ መንፈሳውነት ክመጽእ ከለኹ ዜና ምስማዕ፣ ረድዮ ምስማዕ፣ ገለ ምስማዕ ኩሉ ዓለማዊ ዝገብረካ ኮይኑ ይረኣየኒ ስለ ዝነበረ ኣይሰምዕን ነይረ። ደሓር ግና ግዜ ሂብካ ንዕኡ ምስማዕ ርእሱ ዝኸኣለ ኣካል ናይቲ ሒዘዮ ዘለኹ ኣገልግሎት ምዃኑ ክርድኣኒ ጀሚሩ። ከምዚ ከማይ ዝበልኩም ኣይትሰኣኑን ኢኹም። ንምዃኑ ቅድሚ ኣብቲ ትሕዝቶ ኣትየ ምዝራበይሲ ትሰምዕዎ ዶ? ነዚ ከምዚ ዝበለ ቻነላት ብምስማዕ ዓለማውያን ኣይትኾኑን ኢኹም ኣጆኹም። ምኽንያቱ መንፈሳውነት ርእሱ ዝኸኣለ ክውንነት ስለ ዝኾነ። ኣዒንቲ እግዚኣብሔር ኣምላኽ ናብ ኩላ ምድሪ ይዘራ እንተ ደኣ ኮይነን፣ ከምቲ እግዚኣብሔር ብኣና ከም ዝሰርሕ ንኣምን ዘለና፣ ኣዒንቲ እግዚኣብሔር ብኣና ከም ዝዘራ ከይትፈልጡ እንዲኹም? ኣዒንቲ እግዚኣብሔር ናብ ኩላ ምድሪ እየን ዝዘራ። ካልኣይ ዜና ምዕራፍ 16 ኣለና። ክዘራ ከለዋ ዝሕጎሳሉን ዘይሕጎሳሉን ነገር ይሪኣ። ቅዱስን ርኹስን ነገር ይሪኣ። ከምኡ ርእዩ ድማ ጎይታ እንታይ ይገብር? ነቲ ህዝቢ ዝመልሰሉ መልእኽቲ ይሰድድ። ይርኢ ግና፣ ይርኢ እሞ መልእኽቲ ይሰድድ። እንተ ዘይሰሚዕና ከመይ ጌርና መልእኽቲ ከነመሓላልፍ ንኽእል? ኣብ ቆሮንቶስ ማሕበር ዝነበረ ሃዋሁ ንሃዋርያ ጳውሎስ ዝነግርዎ ሰባት መጺኦም እንተዘይነግርዎ ንሰብ ቆሮንቶስ ዘቕንዕ መልእኽቲ ከመይ ኢሉ ምጸሓፈ? ስቕ በሉ፣ እቲ መንፈስ የብርሃለይ፣ ናትኩም ዘረባ ኣይሰምዕን እየ ብዝብል ድዩ ከይዱ? ሓደ ሓደ እዋን ኣብ ክንዲ ብስርዓት እንመላለስ ክንመናፈስ ንርከብ ኢና ብሩኻት። ይቕሬታ ግበሩለይ። መንፈስ ኣምላኽ ይመርሕ ምዃኑ ብሓደ ሸነኽ፣ ንኣሕዋት ክንሰምዕ ከም ዘለና ወይ ኣብዚ ምድሪ ዘሎ ሃዋሁ ክንሪኦ ከም ዘለና በቲ ካልእ ሸነኽ፣ ኣብ መንጎ እዚ ክልተ እዚ ሚዛናውያን ኮይንና ክንመላለስ ዘመንና ዝጠልቦ ጉዳይ እዩ። እዚ ዝዛረበሉ ዘለኹ ኣካታዒ ምዃኑ እፈልጥ እየ። ክርስትያን ኣብ ፖለቲካ ክኣቱ ኣለዎ፣ ኖኖ ክኣቱ የብሉን ዝበሃል ነገር ኣሎ። ግና ንሕና ኣሕዋተይ ከም ይስሐቅ ደቂ ተስፋ ኢና ዝብል ቃል ኩላትና ንኣምነሉ መስለኒ። ገላትያ ምዕራፍ 4 ዘሎ። ከም ይስሐቅ ደቂ ተስፋ ምዃንና ንኣምን እንተኾይንና፣ ንይስሐቅ ዝተባህለሉ ቃል ሎሚ እውን ንዓና ምዃኑ ኸዓ ክንግንዘብ ግባኣና እዩ። ከምዚ ኢሉ ንይስሐቅ ኣመልኪቱ ክዛረብ ከሎ ኣብ ዘፍጥረት ምዕራፍ 22 ምዃኑ እዩ። ኢዱ ኣብ ልዕሊ ኩሉ ክትከውን እያ ኢሉ ኣሎ። ንእስማኤል ኣመልኪቱ ክዛረብ ከሎ ኢዱ ኣብ ልዕሊ ኩሉ፣ ኢድ ኩሉ ድማ ኣብ ልዕሊኡ ኢልዎ። ዘፍጥረት ምዕራፍ 16። ኣስተብህሉ፣ ኢዱ ኣብ ልዕሊ ኩሉ፣ ኢድ ኩሉ ኸ ኣብ ልዕሊኡ። እዚ ንእስማኤል እዩ። ንይስሐቅ ኣመልኪቱ ግና ኢዱ ኣብ ልዕሊ ኩሉ ክትከውን እያ እዩ ኢሉ። ኢድ ኩሉ ግና ኣብ ልዕሊኡ ክትከውን እያ ኣይበለን። ኢዱ ኣብ ልዕሊ ኩሉ ማለት ኢድ መንፈሳዊ ኣብ ልዕሊ ኩሉ ክትዝርጋሕ ይግባእ ምዃኑ እዩ። ኢድ መንፈሳዊ ኣብ ልዕሊ ኩሉ ተተዘርግሐት፣ ክንቀል ንዝግብኦ ትነቅል፣ ክህነጽ ንዝግብኦ ትሃንጽ፣ ክባረኽ ንዝግብኦ ትባርኽ። እቲ ሓቂ እዚ እዩ። ጎይታና የሱስ እውን ክዛረብ እንከሎ፣ "ንስኻትኩም ጨው ምድሪ ኢኹም" ኢሉና ኣሎ። ጨው ኣበይ እዩ ዘይኣቱ ብሩኻት? ጨው ዘየድልዮ ኸ ኣየናይ ነገር ኣሎ ብሩኻተይ? እምበኣርስ እቲ ብልክዕ መንፈሳዊ ምዃኑ ዝኣምን ሰብ ኣብ ኩሉ ይድለ። ንኹሉ ዘመቅር ንሱ እዩ። ኣብ ኩሉ ዝድለ ንሱ እዩ። ዕድመ ኣብ ምንዋሕ እጃም ዝጻወት፣ ዓለምና ንኽትህሉ እጃም ዝጻወት፣ ኣብ ህልውናኣ ውሕስነት ዘምጽእ መንፈሳዊ እዩ። እዛ ሕጂ ዘላ ዓለም ክትህሉ ዮሴፍ ዓቢ እጃም ኣይነበሮን ድዩ? በቲ ዓመት ድሕሪ ዓመት እናገደደ ዝኸይድ ዝነበረ ጥሜትን ዓጸቦን ዮሴፍ ኣብኡ እንተዘይህሉ፣ ጥበብ ኣምላኽ ናብ ዮሴፍ እንተዘይመጽእ፣ እዛ ሕጂ ዘላ ዓለም ብጥሜት ኣይምተወደአትን ድያ? ምነበረት ድያ? ታሪኽ ምሃለወና ድዩ? ምነበርና ዲና? ምኽንያቱ ንዓለም ኩላ ዝውድእ ጥሜት ይመጽእ ነይሩ። ግና ዮሴፍ ሓደ ነገር ገይሩ። ኣምላኽ ዝሃቦ ጥበብ ኣብተን ሸውዓተ ናይ ጽጋብን ናይ ኣዝመራን ዓመታት፣ ነተን ሸውዓተ ዳሕሮት ዝመጻ ዘለዋ ናይ ጥሜት ዓመታት ሓሲቡ ክዳሎ ከሎ ነንብብ እሞ፣ በቲ እሱ ዝተዳለወ ምድላው ድማ ዓለም ሕጂ በጺሓ፣ ነዚ እዋን ዝበጺሓ፣ ቀጻልነታ ሃልዩስ ናብዚ ዘላቶ እዋን ክትበጽሕ ክኢላ ኣላ። ምፍታሕ ተጠላለፈ ነገራት ከም ዝኽእል ነቢ ዳንኤል ኣይተመስከረሉን? ይጽዋዕ ኣይነበረን? ይድለ ኣይነበረን? እዚ ከምዝን ወዲ ከምዝን ኣብ ዘመን ብሉይ ኪዳን እዩ ዝብለኒ ሰብ ኣይሰኣንን እዩ። ኣነ ግን እብል ኣለኹ፣ እግዚኣብሔር ኣምላኽ ሓድሽ ኪዳን ኣተወልና እምበር ሓድሽ መጽሓፍ ኣይሃበናን እሞ ኣይንመናፈስ። ሓድሽ ኪዳን እዩ ዘለና እምበር ሓድሽ መጽሓፍ የብልናን። ነስተብህል። ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጻ እየን ኢሉ። ሽዑ ካልእ መጽሓፍ ክህቦም እየ ኢሉ? ኣይፋሉ። ንሕገይ ኣብ ውሽጦም ከእትዎ፣ ነቲ ድሮ ዘሎ፣ ነቲ ኣብ ብሉይ ኪዳን ኢልና ንብሎ ዘለና ሕጊ ኣብ ውሽጦም ከእትዎ እዩ ዝብል ዘሎ። ካብ ብምንባብሲ ኣብ ውሽጦም ከም ዝነብር ክገብሮ እዩ ዝብል ዘሎ። ሓድሽ ኪዳን ዘምጽኦ ለውጢ ነስተብህል። ሓድሽ ኪዳን ካብ መጽሓፍ ቅዱስ ኣይኮነን ደውጻና ዘሎ። ኣምላኽ ዝያዳ ካብቲ ኣብ ዘመን ብሉይ ኪዳን ዝያዳ ከም ዝቐረበ ሕጂ፣ እቲ ኣሰራርሕኡ ዝያዳ ከም ዝቐረበ ሕጂ፣ እሱ እዩ ዘርእየና። ብሩኻት፣ ከም ናይዚ ነእዛን ዘይበቅዕ ዘረባ ከምዚ ናይ ሙሳ ዓብደላ ነቶም እንምስክረሎም እንድሕር ድመጾ ኮይኑ ከምዚ ዓይነት ዘረባ፣ እቶም እንምስክረሎም በዚ ከምዚ ዓይነት ዘረባ ዝናወጹ እንተኾይኖም፣ ዝመስከርናዮ ከንቱ ይኮነን? ንኸንቱ ግዜ የጥፋእናን? እምበኣርሲ ግዜና ንኸንቱ ከይነጥፍእ እንተደሊና፣ እቲ ዝመስከርናሉ ኣብ ዓወቱ ክነብጽሖ እንተደሊና፣ ካብ ናይዚ ከምዚ ዝበለ ሰብ ኣሲድ ዝኾነ ዘረባ፣ ባልዕ ዝኾነ ዝበልዕ ዘረባ፣ ነቲ ዝዘራእኻዮ ዝበልዕ ክንከላኸለሉ ነቲ ዝመስከርናሉ ይግባእ እዩ። ክንከላኸለሉ ኸኣ ነዚ ዝግባእ ምላሽ ብምሃብ ነቲ ህዝቢ ክነቅሕ ብምግባር እዩ። ጽቡቕ፣ ዝሰማዕኹሞ እውን ትህልዉ ትኾኑ እሞ፣ ሰሚዕኹም ነዚ ናይ ሙሳ ዓብደላ ድማ ዲያብሎስ ብኡ ገይሩ ተላዒሉ ኣሎ ኢልኩም ንዲያብሎስ ትገንሑ ትኾኑ። ጽቡቕ ገበርኩም፣ ግንሕዎ፣ ይገናሕ። ግና ንሱ ጥራይ ኣይኮነን ኣኻሊ። ንኹሉ እቲ ህዝቢ፣ ንዝመስከርናሉ ይኹን ንዘይመስከርናሉ ብዘየገድስ፣ ብኸምዚ ከም መንሽሮ ዝልሕም ዘረባ፣ ብኸምኡ ንሓድሕዱ ከይናቖት ሰላም እንዘርእ ክንከውን ይግብኣና እዩ። እዚ ዘረባ እንተ ደኣ ሰሚዕኹሞ፣ ትሕዝትኡ ሃይማኖታዊ ሓዊ ድውልዕ፣ ኣብ መንጎ እስላምን ክስታንን ሃይማኖታዊ ሓዊ ዝውልዕ እዩ በቲ ሓደ። በቲ ካልእ ኸኣ ንብሄር ኣብ ብሄር ዘለዓዕል ዘረባ እዩ። ነዝን ወዲ ከምዝን ዝሰምዐ ህዝቢ ብብሄር ወዲ ብሄር ክላባዕ እንተ ደኣ ጀሚሩ፣ ነዝን ወዲ ከምዝን ነዚ ዝምልስ ከኣ ካልእ ክህሉ እዩ። ካልእ እውን ሰሚዐ ኣለኹ፣ ከምኡ ንሸኽ እድሪስ ክምልስ ክብል ዝበለ ከኣ ካልእ ሰሚዐ ኣለኹ። ብዙሕ ነገር እዩ ዘሎ። እናተናቖተ እንተ ደኣ ከይዱ፣ ንመን ኢና እቲ ወንጌል ክንነግሮ? መን እዩ ክሰምዓና? ገሌና እቲ ቅልስና ምስ ሕልቅነት ስልጣናት፣ ምስ ናይ ጸልማት ገዛእቲ ዓለም፣ ምስ መናፍስቲ እከይ ኣብ ሰማያት እዩ ዝብል ቃል ወሲድና እምበር፣ ምስ ስጋን ደምን ኣይኮነን ዝብል ወሲድና፣ ኣብራኽና ዓጺፍና ነቲ መንፈስ ኣብ ምቕጥቃጥ ጥራይ ዝተዋፈርና ክንህሉ ንኽእል ኢና። ጽቡቕ። ግናኸ፣ እቲ ቅልስና ምስ ሕልቅነት ስልጣናት፣ ምስ ናይ ጸልማት ገዛእቲ ዓለም፣ ምስ መናፍስቲ እከይ ኣብ ሰማያት እዩ እምበር፣ ምስ ስጋን ደምን ኣይኮነን ዝበለ ሃዋርያ ጳውሎስ፣ ንሱ ድማ ንሕልና ኩሉ ሰብ ግን እቲ ሓቂ ነረድኦ ኢና ከም ዝበለ ነስተብህል። እቲ ሓቂ ብዛዕባ ወንጌል ጥራይ እኮ ኣይኮነን። ንተፈላለየ ዛዕባ ብዝምልከት ዘሎ ሓቂ፣ ኣባይ? ንተፈላለየ ዛዕባታት ብዝምልከት ዘሎ ሓቂ ንሕልና ኩሉ ሰብ ንገልጸሉ ኢና ኢሉ። ስለዚ ህዝብና ብዘረባ ናይ ከምዚ ሰብ ዝበለ ዝሰሓብን ዝድፋእን ከይከውን ምእንቲ፣ ነቲ ንብሎ ብኣቓልቦ ክሰምዕ ምእንቲ፣ ነቲ ግሩህ ሓሳብ ህዝብና ዘንቅሕ መልእኽቲ ከመሓላልፍ ዝግብኦ እቲ ኣብ መንፈሳዊ ነገራት፣ ኣብ ሃይማኖታዊ ነገራት ዝነጥፍ ዘሎ እዩ። እስከ ኣቕልቡ። ዮሃንስ መጥምቕሲ ብዛዕባ እቲ ገንሸል ኣብ ምምስካር ጥራይ ድዩ ተሓጺሩ ነይሩ? ሓጢኣት ዓለም ዘርሕቕ ገንሸል ኣምላኽ ኣብ ምባል ጥራይ ድዩ ተዋፊሩ ነይሩ? ኣይፋሉ። ማሕበራውነት ባህ ዝሰብኽ ነይሩ። ክልተ ክዳን ዘለዎ እቲ ሓደ ይማቐል። ኣቱም ቀረጽ ተቐርጹ ድማ ብልክዕ ኣቐርጹ። እንታይ ንብል ንሕና? ኣብ ከምዚ መጺና ንብሎ ኣሎ? ሄሮድስ ሰይቲ ሓዉ ሰይቲ ፊልጶስ ከእትዋ ምስ ደለየ፣ "እዚ ክትገብሮ ኣይግብኣካን እዩ" ኣይበሎን? እንታይ እተወኒ ኢሉ? ዘድልየኒ ኣነ ንዕኡ ወንጌል ምስባኽ እምበር እዚ ኣየድልየንን ኢሉ ስቕ ኢሉ ሓሊፍዎ ኣይፋሉን። እምበኣር ንኣምላኽ ክትነብር ከለኻ ማሕበራውን መንፈሳውን እናመሃርካ ድማ እምበር እዩ። መንፈሳዊ እናመሃርካ ነገር ጥራይ ኣይኮነን ዝንበር። ትእዛዛት ኣምላኽ ናብ መንፈሳውነት ጥራይ፣ ናብ ምድሓን ጥራይ ዘድሃበ ዘይኮነስ፣ ማሕበራዊ ርግኣት ዝሕሉ እንኮላ እዩ። ማሕበራዊ ርግኣት ከይሃለወ ከመይ ጌርካ ኢኻ ክትሰብኽ? ከመይ ጌርካ ኢኻ ክትምህር? ይጸሉ ስለ ዝኾነ ዶ ኣይኮነን ብሩኻት? ቅድም ስለ ነገስታት ጸልዩ ዝበለ፣ ቅድሚ ኩሉ እንዳውም ኢለዋ ኣሎ እዚኣ። ቅድሚ ኩሉ ስለ መኳንንትን ስለ ነገስታትን ጸሎትን ምህልላን ምስጋና ክቐረብ ነቲ ህዝቢ መዓዶ። ምኽንያቱ እሳ ተደይ ሃልያ ብርዝነት ሃዲእኻ ምምላኽ የለን። እዚ ዶ ደይ እዚ እቲ ካብ ዓድና ወፂእና ዘሎ ፋሕፋሕ ኣቢልና ዘሎ እዚ ዶ ኣይኮነን? ብርዝነት ክነምልኽ ስለ ዘይከኣልና ዶ ኣይኮነን? ናብ ትምህርቲ ናይቲ ንምድሓንና ምኽንያት ዝኾነ ብሩኽ ጎይታና የሱስ እስከ ንምጻእ። ኣብ ኣርባዕቲኡ መጽሓፍቲ ወንጌል ተሰኒዱልና እንረኽቦ ትምህርቱ ከጠቓልለልኩም ከለኹ ኣብ ክልተ ዓበይቲ ትሕዝቶ እዩ ዝጽሞቕ። ሓደ መንፈሳዊ ትምህርቲ፣ ሰብ ብህይወት ክነብር ወይ ህይወት ክረክብ፣ ህያው ክኸውን፣ ክድሕን፣ ክኣምኖ ዘለዎ ነገራት ኣብ ዝብል ኣትኲሩ ዝመሃሮ ንሱ እቲ መንፈሳዊ ኢለዮ ኣለኹ። ካልኣይ ማሕበራዊ። ክልቲኡ እዩ ምሂሩ፣ መንፈሳውን ማሕበራውን እዩ ምሂሩ። ስለዚ ማሕበራዊ ነገር ኣብ ምምሃር ክንጽመድ እንተኾይንና ኸኣ ማሕበራዊ ሜድያታት እንታይ ይብላ ኣለዋ ክንጥምት፣ ማሕበራውያን ቻነላት፣ ኣብ ማሕበራዊ ነገር ዝነጥፋ ቻነላት እንታይ ይብላ ኣለዋ ክንርኢ ግቡእና እዩ። ከይረኣናን ከይሰማዕናን ክንዛረብ ስለ ዘይንኽእል። ስለዚ ነቶም ኣብ ማሕበራውን መንፈሳውን ቻነላት ዝነጥፉ ነዚ ክልተ እዚ ነገር እዚ ኣብ ግምት ብምእታው፣ ማለት ትምህርቲ ክርስቶስ መንፈሳውን ማሕበራውን ምንባሩ ብምዝካር፣ ምንም እኳ ኣብ ዘመን ሓድሽ ኪዳን እንተሃለና፣ እግዚኣብሔር ኣምላኽ ሓድሽ ኪዳን ከም ዝኣተወልና እምበር ሓድሽ መጽሓፍ ከም ዘይሃበና ብምግንዛብ፣ ኣርኣያ ናይቶም ኣብ ዘመን ብሉይ ኪዳን ዝነበሩ ብምውሳድ፣ ኣብ መንጎ መንፈሳውን ማሕበራውን እምበር ኣብ መንፈሳዊ ነገር ጥራይ ከይዘዘና፣ ብልክዕ ውድንነት ንህዝብና ክነገልግሎ፣ ተማእዚንናን ሚዛናውያን ኮይንናን ንህዝብና ክነገልግሎ፣ ልዕሊ ኩሉ እዋን መድረኽና ዝጠልቦ ኮይኑ ኣሎ እሞ፣ ስለዚ ዘመንና ዝጠልቦ ኣድህቦ ይረኸበና። ነዚ ነገር እዚ ኣመልኪተ ገና ኣብተን ማሕበራውያን ቻነላት ኣመልኪተ ዝብሎ ድማ ክህልወኒ እዩ። ንዕኡ ነቲ ሙሳ ዓብደላ ዝብሎን ንዑ ኣመልኪተ ዝብሎ ንሙስለም ኣሕዋትና እውን ክህልወኒ እዩ። ኣብ መወዳእታ ብሩኻት ኣሕዋተይ፣ ሓንቲ ነገር ክትተሓባበሩኒ ጥራይ እየ ዝልምነኩም። ንሳ ኸኣ እዛ ዝሰማዕኹማ መልእኽቲ ንኹሎም እቶም ኣብ ሃይማኖታውን መንፈሳውን ንጥፈታት ዝነጥፋ ቻነላት ዝወነኑ ሼር ብምግባር ክትድግፉኒ ጥራይ። ጎይታ ይስማዕኹም። ተባረኹ።